أملاك أبراهام ونبي موسى أملاك أبراهام ونبي موسى عقائس عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى عقائس عالم قدست سلاسي تمسكنوا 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 تبل على نفسي بوداسي በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም ኣቦይ ልዑል እግዚአብሔር አምላክና ክሳብ ሰዓት እዚኣ ብጸጋን ብጥዕናን እትቀውም እስትንፋስን ዝዓደለና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረት ተሊና ቅድስተ ቅዱሳን ንጽሕተ ንጽሓን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣዴ ቅዱስ ወዳ ብዛሃባ ክብሪ ክብርን ምስጋናን ውዳሴን ይብጽሐያ። ንኹሎም ቅዱሳንና እውን ከከም መዓርጎም እግዚአብሔር አምላክና ብዛሃቦም ክብርን ብዛሃቦም ቃል ኪዳንን ክብርን ምስጋናን ንዘለዓለም ንዖም ይኹን አሜን። ስንክሳር 4 ታሕሳስ ናይ ዕለቱ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝክረ ናይ ጻድቅ ንዓለም ይዝነብር አሜን። 4 ታሕሳስ እንኳዕ ናብ ቅዱስ እንድርያስ ሐዋርያዊ ዓመታዊ ናይ ዕረፍቲ በዓል ብሰላም ማብጽሐና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እንድርያስ ሐዋርያ ገድለ ቅዱስ እንድርያስ ሐዋርያ። ቅዱስ እንድርያስ ቅድሚ ናይ ዮሐንስ መጥምቅ ረድኢ ዝነበረ ክኸውን እንከሎ ትርጉሙ ድማ ተባዕ ንመስቀል በኹረ ሐዋርያት ማለት እዩ። ነገዱ ኣብ ሮቤል ሃገረ ስብከት ድማ ሊድያ ቁጽሩ ድማ ካብ 12 ሐዋርያት ዕረፍቱ 4 ታሕሳስ 60 ዓመተ ምህረት እዩ። ቅዱስ ሐዋርያ እንድርያስ ንሃገረ ስብከቱ ሊድያ ክብገስ ከሎ ንፊሎሚና ረድኡ ኣኸቲሉ ናብቲ ሃገር ምስ በጽሐ ኣብኣ ዝነበሩ ህዝቢ ፍርቆም ብቐዳማይ ስብከት ጴጥሮስ ዝኣመኑን ዘይኣመኑን ስለ ዝነበሩ ሐዋርያ እንድርያስ ኣብቲ ምእመናን ዘስርሕዎ ቤተ ክርስቲያን ከኣቱ ከሎ እቶም ኣመንቲ ኣቝጽልቲ ሒዞም ብኽብሪ ተቐበልዎ። ቅዱስ እንድርያስ ሐዋርያ ድማ ኣብቲ መንበር ጵጵስና ተቐሚጡ ሃሌሉያ ቅድመ ዓለም ዝነበረን ዘሎን ዝነብርን ዝብል ምስጋና ከመስግኑን ክዝሙሩን ኣዘዞም እሞ ኩሎም ኣመስገኑ። ነቲ ምስጋና ዝሰምዑ ካህናት ጣዖት ግና እዚ ምስጋና እንሰምዖ ዘለና ኣብ ዓድና ክስማዕ ኣይንደልን ኢና፣ መን እከ እዩ ከምዚ ዝገብር ዘሎ ኢሎም ንሓድሕዶም ተዘራረቡ። ካብቶም ንእንድርያስ ዝረኣይዎ ናይ ክርስቶስ ሰዓቢ እየ ባህሊ እንድርያስ ዝበሃል እዩ በልዎም። ኣብ ቤተ ክርስቲያን ኮይኑ ነዞም ኣማልኽትናን ምኩራብናን ክሓድጉ ንህዝብና ዘእምን ዘሎ ኢሎም ገለጽሎም። ነዚ ምስ ሰምዑ ድማ ካህናተ ጣዖት ኣስያፎም ተዓጢቖም ኣብቲ እንድርያስ ዝነበሮ ቤተ ክርስቲያን ከይዶም ሐዋርያት ዝሰብክዎ ክሰምዑ ጽን እንተበሉ ድማ ረድኡ ፊሊሞና ናብ ኣሕዛብ ኣማልኽቲ ብወርቅን ብሩርን ዝተሰርሑ ስራሓት ደቂ ሰብ ኣፍ ዘለዎም ዘይዛረቡ፣ ዓይኒ ከሎም ዘይርእዩ፣ እዝኒ ከሎም ዘይሰምዑ፣ ኣፍንጫ ከሎም ዘይሸትቱ፣ ኢድ ከሎም ዘይድህስሱ፣ እግሪ ከሎም ዘይከዱ፣ ጎረሮ ከሎም ድማ ዘየስተንፍሱ ይብል መዝሙረ ዳዊት መዝሙር 113 ፍቕዲ 4 ክሳብ 8። እቶም ዝሰርሕዎም ከምኦም ይኹኑ ማለት ሙሉእ ኣካላት ከለዎም ከም ዘይብሎም ይኹኑ እናበለ
كستمر كله سمعوه بتي معوز سبكتو تسحيبهم دما نتين هواريات قرصلو زحاسبو اسيفتي اوديقوم نفيليمونا اب تحتي اقرو سجدلو قدوس اندرياس دما تغبارم تعازيبو قدمي لومي ازم كريستيان زبلو بيت كريستيان تساليمم نغزኦም كملس كلو كي لغبخم إلكم تهادمو نيركم حجد كمي إلكم نابزلو ومزيكم كساب ناب إجري فيلمونا مسجد بزيحكم اسكنا يلبخم نقرني إلو حاتتهم نساتم دما ازم مزينا زلنا 5 عطقات انبزان أمالختنا تتصرفو انت خوينكم نزم أبزا بيت كريستيان زلخم نخلخم كنقتلكم إلنا أينا مزينا نيرنا انتو قنا نايزي ردخا قال مس مارخنا لبنا ناب سبكتو زنبيلو سلازي نسخا كمتم ميركا ناب أملاخكا زغربكا يوم هزبي قصرنا بلوو لقواس معراف 3 فقدي شوعتا هاوري اندرياس دما بناي فيلمونا طعم سبكت كمستملسو تردئو كابتي تقميطو وزنبره بوتا تنسيو نفيلمونا بخصادو حيزو رأسو اندا سعامه منفس قدوس نابخا حاديرو استزاربو أبخا حاديرو استزاربو قال حق ايو قال كاطعم أحزاب نابخا يأكبو بحق مدح النفسات تبهلكا كتصوع يقبأيو النابلة أب كرمي كلهم أحزاب أمسكنو فيلمونا قطر شوعته عند أمسكنه كسمعو كله زرعيو أحزاب كا نفيلمونا نابو النقربو سجدلن سلامتا أقربلن بزي نجر زي اندرياس صنعات هايمانتهم رأيو 4,400 أحزاب بسم آبن ولدن منفس قدسن أطمقهم مارقوس معرف 16 فقدي 15 أبرس إزي دما أردئتي كريستوس زمزقلهم حمومات دنسات أحويوهم موتات أتنسيهم بأمنتهم كصنعو معيدهم سبكتهم نمقصال نابتن زي بصحون عدتات تفانيوموهم كدو مسكرنتو دما كم زيبل هاوري اندرياس نفاقر سبكتو ليديا زركبا اسكاتيا أرغان يانوس سوقل هاجر الوان استبهالا مسبصحه اب مجمرا سبكتو قويتا ابون اديون احواتن قديفو زي سعبني كغلغلني ايكلن ايو إلو استزاربو قال وانجل ገለጸሎም እቶም ሰብእታ ሃገር ግን ከስተምህርን ተአምራት ክገብርን ምርአዮም ተቆጢዖም ንተአከብ ቃልና ድማ ሓደ ይኹን ንሕና ኮነ አቦታትና ዘይሰማዕናዮ ሓድሽ እምነት አምጽኡ አማልኽትና ሕግናንዶ ከጥፋልና መጽኡ ብስብከቱ እውን ናብ እምነቱ ከእትዎም ካብ ወገንና አለው ተባሃሉ ካብቶም ተአኪቦም ዝነበሩ ግን ሓደ ለባም ተረኺቡ ቅድሚ ክፉእ ነገር ምፍጻምና ግን እንተ ንመያየጥሉ መሓሸ ምክንያቱ ድማ ብዙሓት አመንቲ አስዒቡ ስለዘሎ ንሕና እንገብሮ ጥራይ ኣይንርአ በሎም ብድሕሪ ዛ ምኽሪ እዚኣ ድማ ዝኣምንዎም ዓበይቲ ዓዲ ሽማግሌታት ለኣኹሉ እሞ ቅዱስ እንድርያስ ብብሩህ ገጽ ተቐበሎም ንሳቶም እውን ነቲ ምክንያት መምጽኦም ከይተዛረቡ አንተ ዓብይ ሰብ ይቅረበለና ገጽካ ምስራአና እቲ ኩሉ ኮነ ኢልና ሓሲብናዮ ዝመጻና ክፍኣት ካብ ልብና ፈጺሙ ርሒቁ በልዎ ንስኻ ድማ ንድሕነትና ከም ዝመጻካ ሕጂ ተረዲእና ስለዚ ሰዓብትኻ ክንከውን ካባኻ ኣይንፍለን ኢና ስለዝበልዎ በእምነት ክርስቶስ ጸኒዕኩም ንበሩ ኢሉ ባሪኹ ነናቦቶም ክምለሱ ፈቀደሎም እቶም ዝለኣኽዎም ምስ ሰምዑ ግን ኣብቲ እንድርያስ ዘለዎ ቦታ ንኸይድ እሞ ካልኣይ ግዜ ናብዛ ዓድና ከይምለስ ብሓዊ ነንድዶ ኢሎም ናብቲ እንድርያስ ዘለዎ ቦታ በጽሑ ንሱ ድማ ብሰላም ተቐቢሉ ቁኑዕ ምኽሪ መኸሮም ቀጺሉ ድማ ነዚ ሕጂ ዘምጽኣኩም ክፍኣት ገዲፍኩም እንተ ሰዓብኩምኒ ጽቡቕ እንተ ደኣ እከይኩም ዘይገዲፍኩም ግና ንእግዚአብሔር ለሚነ ነተናዓይ ዝሓሰብኩምዋ ነገር ሓዊ ናብ ርእስኹም ተመሊሳ ከም እትጎድኣኩም ኣይትስሓቱ በሎም ኢሉ ብትብዓት መለሰሎም ንሳቶም ግና ተቀዳዲሞም ንዑኡን ንጎይታኡን ክጸርፉ ስለዝጀመሩ ንዓይሲ ዝበሉ ይበሉኒ ጸርፎም ልምዲ ወሲደሉ እየ
ንጎይታይከ እንታይ መላዕልቶም ኮይኑ እዩ ኢሉ እንዳኣስ ሰንተነ ንመንፈስ ቅዱስ ዝጸረፈ ኃጢአቱ ኣይሕደጎልን እዩ ዝበሎ ኣምላኻዊ ቃል ብንርቃስ ጸለቱ ስለ ዝገበረ ካብ ሰማይ ሓዊ ወሪዱ ነቶም ተቃወምቲ ሰብ ሃገር አንዲዱ ኣጥፎም ዘፍጥረት 19:24 ክፉእካ ዘይረአየ ጽቡቕካ ከይፈልጥ ከም ዝበሃል ከዓ ዜና ተኣምራቱ ናብ ኩለን እተን ኣውራጃታት ምስ በጽሐ እቶም ብስብከቱ ከኣመኑ ዝጸንሑ እታ ሓዊ ዘይርከበትሎም ሰባት ነዚ ሰብ እዚ ስቕኢልና እንተርኢናዮ ብስራይ ከጥፋኣና እዩ እንደገና እውን ኣንስትናን ሰብኡትናን ከይፈላለየና እዩ ኢሎም ጸዊዖም ናብኦም ኣቕረብዎ። ተሓባቢሮም ድማ ብእማንን በትርን ደብዲቦም ክዳኑ ገፊፎም ኣብ ፈቐደ መንገዲ ኣዘርዎ። ክሳብ እቲ ናይ ሞት ፍርዲ ዝውስነሉ ድማ ክዳኑ ገፊፎም ጥራይ ናብ ዋና ቤት ማእሰርቲ ኣተውዎ። ናይቲ ሃገር ልምዲ ድማ ክቐትልዎ ንዝደለዩ ብስቕለት ወይ ብዳርባ እምኒ ይሙት ኢሎም እዮም ዝውስኑ ዝነበሩ። ሐዋርያ እንድርያስ ግን ምንም እኳ እንተተኣስረ ቃል እግዚአብሔር ስለ ዘይእሰር ከም ተቐዳመይቲ ጸሎቱ ገይሩ ነቶም ዘሸግርዎ ዝነበሩ ካብ ሰማይ ሓዊ ወሪዱ ከንድዶም ጸለየ። እንተኾነ ጎይታ ተገሊጹ ምስቶም ከመኻ ዝበሉ ንዓይ ዘጽመሩኒ ናብ መንግሥተ ሰማያት ገነት እትግዕዘሉ ጊዜ ስለ ዝበጽሐ ተጋድሎኻ ድማ ስለ ዝፈጸምካን ኣይትቈጣዕ ኢሉ ኣጸናንዖ። ቅዱስ ሐዋርያ እንድርያስ ድማ ናይ ሞት ጽዋኡ ንምቕባል እናተጸበየ ከሎ ንመዓት እምበር ንምሕረት ዘይለኣኹ ዓቀይቶም ካብ ቤት ማእሰርቲ ኣውፂኦም ኣብ መስቀል ሰቐልዎ። ነፍሱ ካብ ስጋኡ ክሳብ እትፍለ ከዓ ብዳርባ እምኒ ኣቑሰልዎ። ብድሕሪዚ ምእመናን ካብ መስቀል ኣውሪዶም ብኽብሪ ቀበርዎ። በረኸት ቅዱሳን ሐዋርያት ምስ ኩልና ይኹን ኣሜን። ታኅሳስ 4 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ እንድርያስ ሐዋርያ፣ ኣባ ጻዕ፣ ኣባ ያዕቆብ፣ ቅድስቲ ታኦድራ። ወርሓዊ በዓላት ድማ ቅዱስ ዮሐንስ ወንጌላዊ፣ ቅድስቲ ሶፊያ ሰማዕት፣ ቅዱስ ዮሐንስ ዘሃራቅሊ ሰማዕት። ኣሜን። ዝወደቐ ዝነጠበ ቃል ኮነ ዜማ ፊደል ብኣፈ ቅዱሳን ትጉሃን መላእክት ይተኣረመለይ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቅ ንዓለም ይዝነብር። ኣሜን። ናይ ኩሎም ቅዱሳን በረኸት ጣዕሚ ፍቕሮም ይሕድረልና፣ ብሓለዋኦም ብጸሎቶም ድማ ይሓልውና። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን አሜን ለይኩን።